ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣሜሪካ ናብ ቀይሕ ባሕሪ ተወሰኽቲ መራኽብ ውግእ ክትሰድድ ምውሳናን ናይ ፈረንሳ መራኽብ ውግእ ድማ ድሮናት ኣውዲቐን ምህላወን ምግላጹን፣ ባንኪ ልምዓት ኣፍሪቃ ንኤርትራ እትርከበን ሃገራት ኣብ ጸሓያዊ ጸዓት ዘተኮረ ሰሊዕዎ ዘሎ ባጀት ዝምልከት ፕሬዝደንቱ ዝሃቦ መግለጺ፣ ኣብ መንጎ ኣብ ሱዳን ኣብ ውግእ ተጸሚዶም ዘለዉ ጀነራላት ብመንጎኛት ኢጋድ መባእታዊ ስምምዕ ተፈጺሙ ምህላዉ ምግላጹን፣ ወዱ ንፕሬዝደንት ሶማል ኣብ ቱርኪ ብዝፈጸሞ ሓደጋ ክእሰር ትእዛዝ ምሕላፉን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ብሰንኪ እቲ ኣብ መንጎ ሓማስን እስራኤልን ዝካየድ ዘሎ ኲናት ኣብ የመን ዝርከቡ ዕጡቓት ሑቲ ኣብ ቀይሕ ባሕሪ ናይ እስራኤል እየን ኣብ ልዕሊ ዝበልወን መራኽብ ጭውያ ንኽፍጽሙ መጥቃዕትታት ክገብሩ ዝተረኣዩ ኮይኖም፣ ነዚ ንምክልኻል ከኣ ሕቡራት መንግስታት ኣሜሪካ ብጀካተን ኣብዚ እዋን ኣብ ቀይሕ ባሕሪ ዝርከባ መራኽብ ውግኣ ተወሰኽቲ ናይ ውግእ መራኽብ ናብ ቀይሕ ባሕሪ ክትሰድድ ምዃና ተገሊጹ። ሓንቲ ዋይኔት ኒውስ እትበሃል እስራኤላዊት ማዕከን ካብ ፖለቲካውያን ምንጭታት ረኺበዮ ዝበለቶ ሓበሬታ ኣመልኪታ ዘርጊሓቶ ኣብ ዘላ ዜና፣ ኣሜሪካ ኣብ መስመር ቀይሕ ባሕሪ ዘሎ ንግዳዊ ንጥፈታት ከይቋረጽን ካብ ዝኾነ ክመጽእ ዝኽእል ሓደጋታት ንምክልኻሉን ተወሰኽቲ መራኽብ ውግእ ዝሓቖፈ ናይ ሓይሊ ባሕሪ ኣሃዱ ናብ ቀይሕ ባሕሪ ክትሰድድ ትሕንጽጽ ከም ዘላ ገሊጻ። ብመሰረት ምንጪ ናይታ ማዕከን ከኣ ነዚ ኣሜሪካ ወሲዳቶ ዘላ ውሳነ እስራኤል ብሓጎስ ከም ዝተቐበለቶ ድሕሪ ምግላጽ፣ ከምዚ ዝኣመሰለ ኣድማዒ መልሲ እንተዘይተዋሂቡ፣ ቀጻሊ ግህሰት ሑቲ ኣብ ልዕሊ ናጽነት ምንቅስቓስ መራኽብና ክንጻወሮ ኣይንኽእልን ኢና ብምባል፣ ናብ ኣሜሪካ እቲ ውሳነ ብሓጎስ ከም ዝተቐበለቶ ዘመልክት መልእኽቲ ሰዲዳ ምህላዋ እውን ገሊጻ። ካልእ ምስ ኣብ ቀይሕ ባሕሪ ዘሎ ኩነታት ብዝተሓሓዝ፣ ፈረንሳ እውን እቲ ብሰንኪ ውግእ እስራኤልን ሓማስን ብወገን ሑቲ ኣጋጢሙ ዘሎ ናይ ጸጥታ ሓደጋ ንምክልኻል፣ መራኽብ ውግኣ ካብ ልሙድ ወጻኢ ብብዝሒ ተንቀሳቕሰን ምህላዋን፣ ድሮ እውን ካብ ሑቲ ዝተሰደደ ክልተ ድሮናት ኣውዲቓ ምህላዋን ተገሊጹ። ብመሰረት ሓይሊ ባሕሪ ፈረንሳ ኣውጺእዎ ዘሎ ሓበሬታ፣ እተን ክልተ ድሮናት ኣብ ቀይሕ ባሕሪ ቀዳም ክዝንብያ ከም ዝተራእያን፣ ከም ግብረ መልሲ ድማ መራኽብ ውግእ ፈረንሳ ሃሪመን ከም ዘውደቐአንን እዩ ተገሊጹ። ካብ 2014 ኣትሒዞም ምስቲ ዓለምለኻዊ ኣፍልጦ ዘለዎ መንግስቲ የመን ኣብ ኲናት ተጸሚዶም ዝርከቡ፣ ዝበዝሕ ከባቢታት የመን ኣብ ትሕቲ ቁጽጽሮም ዝርከብ ብኢራን ደገፍ ዘለዎም ሓይልታት ሑቲ፣ ኣብ መንጎ እስራኤልን ሓማስን ኲናት ካብ ዝጅመር ኣትሒዙ ኣብ ቀይሕ ባሕሪ ናይ እስራኤል እየን ዝበልወን መራኽብ ዕላማ ክገብሩ ዝተራእዩ ኮይኖም፣ ዝሓለፈ ቀዳም ድማ ብዕሊ ኣብ ዘውጽኦ መግለጺ፣ ዝኾነት ናይ እስራኤል መርከብ ወይ ድማ ናብ እስራኤል ንብረት እተብጽሕ ዝኾነት ካልእ መርከብ ብቀይሕ ባሕሪ ክትሓልፍ ከም ዘየፍቅዱላ እዮም መግለጺ ኣውጺኦም። ሑቲ ኣብቲ መግለጺኦም፣ ዓበይቲ ናይ ንግዲ መራኽብ ዝውንና ትካላት ምስ እስራኤል ዘለወን ንግዳዊ ርክባት ከቋርጻ እውን ጻውዒት እዩ ኣቕሪቡ። ከም ግብረ መልሲ ናይዚ እዩ ድማ ኣሜሪካ ኣብ ቀይሕ ባሕሪ ዘሎ ኩነታት ንምትህድዳእ፣ ከምኡ ድማ ሑቲ ኣኸቲልዎ ዘሎ ናይ ጸጥታ ሓደጋ ንምምካት ተወሰኽቲ መራኽብ ውግእ ናብ ቀይሕ ባሕሪ ክትሰድድ ምዃና ዕላዊ ኮይኑ ዘሎ። ዝሓለፈ ወርሒ ሑቲ ሓንቲ ጋላክሲ ሊደር እትበሃል ምስ እስራኤል ርክብ ኣለዋ ዝበልዋ ናይ ንግዲ መርከብ ጨውዮም ዝነበሩ ኮይኖም፣ ብድሕሪኡ ድማ ኣብ ልዕሊ ብርክት ዝበላ ናይ ንግዲ መራኽብ ፈተነ ጭውያ ከካይዱ እንከለዉ ዝፈነውዎ ሚሳይላትን ድሮናትን ድማ ብናይ ኣሜሪካ መራኽብ ውግእ፣ ሕጂ ኸኣ ብናይ ፈረንሳ ክዓኒ እዩ ተራእዩ ዘሎ። እዚ ዝረአ ዘሎ ምዕባለታት ድማ ነቲ ኣብ ዓለምለኻዊ ቆጠባ ልዑል ኣገዳስነት ዘለዎ ናይ ንግዲ መስመር ዝኾነ ቀይሕ ባሕሪ ኣብ ናይ ጸጥታ ሓደጋ የእትይዎ እዩ ዝርከብ። ባንኪ ልምዓት ኣፍሪቃ ኣብ ቆጠባ ዝተፈላለያ ሃገራት ኣፍሪቃ ኣበርክቶ ንምግባር ካብ ዘለዎ መደባት ዝተበገሰ ኣብ ተተካኢ ጸዓት ዝግበር ወፍሪ፣ ኤርትራ ሓንቲ ካብተን ተጠቀምቲ ናይዚ 20 ቢልዮን ዶላር ክውድእ ምዃኑ ዝግለጽ ዘሎ መደብ ባንኪ ልምዓት ኣፍሪቃ ከም ዝኾነ ተገሊጹ። እዚ ዝተገለጸ ኣብ ዝሓለፈ ቀረባ እዋን ናብ ኤርትራ ምብጻሕ ገይሩ ዝነበረ ፕሬዚደንት ባንኪ ልምዓት ኣፍሪቃ ዶክተር ኣኪንዊሚ ኣደሲና ኣብ ናይጄርያ ኣብ ሓደ ዩኒቨርሲቲ ናይ ክብሪ ናይ ዶክተሬት ማዕርግ ኣብ ዝተዋህበሉ እዋን እዩ። እቲ ፕሬዚደንት ናይ ባንኪ ልምዓት ኣፍሪቃ ኣብ ዝሃቦ መግለጺ ድማ፣ እቲ ባንኪ ኣብ 10 ሃገራት ኣፍሪቃ ጸሓያዊ ጸዓት ንምትካል 20 ቢልዮን ዶላር ሰሊዑ ከም ዘሎ ክገልጽ እንከሎ፣ እተን ሃገራት ድማ ኤርትራ፣ ቡርኪና ፋሶ፣ ካሜሮን፣ ጫድ፣ ጋምቢያ፣ ጊኒ፣ ሞሪታንያ፣ ማሊ፣ ኒጀርን ሴኔጋልን ምዃነን ኣፍሊጡ። እቲ ፕሬዚደንት ባንኪ ልምዓት ኣፍሪቃ ወሲኹ፣ ኣፍሪቃ ስእነት ገንዘብ ኣይኮነን ዘለዋ። ኣፍሪቃ ጎዲልዋ ዘሎ ነገር እንተሃልዩ፣ ቀያሪ ዝኾነ ሓሳባት እዩ። ገንዘብ ኩሉ ግዜ ድሕሪ ዓበይቲ ሓሳባት ዝስዕብ ምዃኑ ኣይትረስዑ። ኣብዛ ኣህጉር ዝተፈላለየ ዓበይቲ ዕድላት ኣሎ። መንእሰያት ናይዛ ኣህጉር ከኣ ኣብዚ ዕድላት እዚ ተሳተፍቲ ክኾኑ እየ ዝደሊ። እዚ ንዓይ ብውልቀይ ኣገዳሲ እዩ። ኣነ ክርእዮ ዘይደሊ ተወሳኺ መንእሰያት እዚ ኣህጉር ህይወቶም ኣብ ሓደጋ የእትዮም መሬትን ባሕርን ሰጊሮም ዝተኸፍለ ይከፈል ናብ ኤውሮጳ ክሰግሩ ምርኣይ እዩ ድሕሪ ምባል ብዛዕባ ሃብቲ ኣፍሪቃ ኣመልኪቱ ድማ ኣፍሪቃ ብደረጃ ዓለም እቲ ዝዓበየ ዕቑር ሃብቲ ኮባልት፣ ሊትዮም፣ ኣልማዝ፣ ካካኦ፣ ኒከል፣ ኮፐር፣ ፕላቲኒየምን ዩራኒየምን ኣለዋ። 65 ሚእታዊት ካብ ናይ ዓለምና ዝሕረስ መሬት ድማ ኣብ ኣፍሪቃ እዩ ዘሎ። ንፀሓያዊ ጸዓት ምቹእ ዝኾነ ሰፊሕ መሬት ኣለዋ። እዚ ዓይነት ሃብቲ ናይዛ ኣህጉር ግና ክሳብ ሕጂ ኣብ ጥቕሚ ይወዓለን። ዝበዝሕ ሃብቲ ናይዛ ኣህጉር ኣብ ክንዲ ኣብዛ ኣህጉር ተጻርዩ ዝስራሕ ናብ ወጻኢ ሃገራት እዩ ዝስደድ ብምባል ባንኪ ልምዓት ኣፍሪቃ ኣብ ፀሓያዊ ጸዓት ኣተኩሮ ብምግባር ኣብተን ዝተጠቕሳ 10 ሃገራት 20 ቢልዮን ዶላር ከውፍር ምዃኑ እዩ ገሊጹ። ወዱ ንፕሬዚደንት ሶማልያ ሓሰን ሼክ ማሕሙድ ኣብ ሃገረ ቱርኪ ኣብ ልዕሊ ሓደ ሞተር ሳይክል ዝዝውር ዝነበረ ቱርካዊ ሓደጋ ብምውራዱ ቱርኪ ኣብ ትሕቲ ቀይዲ ክእቱ ትእዛዝ ኣመሓላሊፋ። ፖሊስ ከም ዝሕብሮ እቲ ወዱ ንፕሬዚደንት ሶማል ሓሰን ሼክ ማሕሙድ ዝኾነ መሓመድ ሓሰን ሼክ ማሕሙድ ዝተባህለ መንእሰይ ኣብ ኢስታንቡል ርእሰ ከተማ ቱርኪ ኣብ እዋን ቀትሪ ንሓደ በዓል ሞተር ሳይክል ከም ዘጋጨወ ይሓቢሩ። ፖሊስ እቲ ወዱ ንፕሬዚደንት ሶማልያ መኪና ቆንስል ሶማልያ ኣብ ቱርኪ ይዝውር ከም ዝነበረ ክጠቅስ እንከሎ ቆንስል ሶማል ኣብ ቱርኪ ድማ ወዱ ነቲ ፕሬዚደንት ኣባል ናይቲ ቆንስል ከም ዘይኮነ ይሓቢሩ። ቱርኪ ኣብ ልዕሊ መሓመድ እገዳ መገሻ እኳ እንተንበረት ሰበስልጣን ግና ድሮ ካብቲ ሃገር ኣምሊጡ ከም ዘሎ እዮም ዝኣምኑ። ከንቲባ ከተማ ኢስታንቡል ኤክረም ኢማም ኦግሎ ኣብ ትዊተር ኣብ ዘርግሖ ጽሑፍ ነቲ ብ30 ሕዳር ዘጋጠመ ፍጻመ ዘርኢ ብCCTV ካሜራ ዝተለዓለ ሃሳስ ምስሊ ይዘርጊሑ። ኣብቲ ስእሊ ኣብ ሓደ ጽዑቕ ምንቅስቓስ ዘለዎ ጽርግያ እታ መኪና ብድሕሪት መጽያ ነቲ ኣብ ሞተር ሳይክል ዝነበረ ቱርካዊ ክትሃርም እያ ትርአ። እቲ ወዲ 38 ዓመት ኣቦ ክልተ ቆልዑ ዝኾነ በዓል ሞተር ሳይክል ዩኑስ ኤምሬ ጎቻር ዝተባህለ ቱርካዊ ድሕሪ እቲ ሓደጋ ብኡ ንብኡ ናብ ሆስፒታል እኳ እንተተወሰደ ድሕሪ ሽዱሽተ መዓልታት ግን ብሰንኪ እቲ ሓደጋ ህይወቱ ከም ዝሰኣነ ተፈሊጡ ኣሎ። ፈለማ ዝወፀ ጸብጻብ ፖሊስ እቲ ጉድለት ናይቲ በዓል ሞተር ሳይክል ምዃኑ ስለ ዝገልጽ ወዲ እቲ ፕሬዚደንት ከም ዝተፈትሐ ማዕከናይ ዜና ቱርኪ ንጠበቓ እቲ ግዳይ ጠቒሰን ኣቃሊሐን እየን። ገምገም ናይቲ ድሒሩ ዝተዘርግሐ ተንቀሳቓሲ ምስሊ ግን ብዛዕባ እቲ ሓደጋ ካብቲ ኣቐዲሙ ዝተዘርግሐ ጸብጻብ ፖሊስ ዝተፈለየ ምዃኑ ይሕብር። ወዲ ፕሬዚደንት ሶማል ሓሰን ሼክ ማሕሙድ ብዛዕባ እቲ ክሲ ዝኾነ ርእይቶ ኣይሃበን ኣሎ። ዓቃቢ ሕጊ ቱርኪ ኣብ ልዕሊ መሓመድ ዓለም ለኻዊ ትእዛዝ ማእሰርቲ የሕሊፉ እዩ ዝርከብ። እዚ ድማ ፖሊስ ናብ ገዝኡ ብምኻድ ዳርጋ ሓደ ሰሙን ኣብኡ ከም ዘይጸንሐ ምስ ኣረጋገጹ ከም ዝኾነ ማዕከን ዜና ኣጃንስ ፍራንስ ፕረስ ሓቢሩ። ቱርክን ሶማልን ኣብ ዝሓለፉ 10 ዓመታት እናዓበየ ዝመጸ ዲፕሎማስያዊ ዝምድናታት ዘለወን ኮይነን ቱርኪ ኣብ ምህናጽ ትሕተ ቅርጺ ወተሃደራዊ ስልጠናን ሰብኣዊ ሓገዝን ካልእን ኣበርክቶያ ንሶማል እትገብር። ካብ ዝሓለፈ ወርሒ 4 ጀሚሮም ኣብ ሓያል ውግእ ሓድሕድ ተጸሚዶም ዝርከቡ ንሰራዊት ሱዳን ዝመርሕ ዘሎ ጀነራል ዓብዱልፈታሕ ኣልቡርሃንን ንሓይልታት ቁልጡፍ ደገፍ ዝመርሕ ጀነራል መሓመድ ሓምዳን ዶግሎን ብመንጎኛት ኢጋድ ቅድሚ ኩነት ዘይብሎም መቆራጽ ተኽሲ ክገብሩን ነቲ ዘሎ ዘይምስምማዕ ድማ ፖለቲካዊ ፍታሕ ከናድዩሉን ከም ዝተሰማምዑ ኢጋድ ኣፍሊጡ። ከምዚ ዓይነት ስምምዕ ተበጺሑ ዘሎ ኸኣ ኣብ ጅቡቲ መራሕቲ ሃገራት ኢጋድ ኣብ መበል 41 ኣኼባ መራሕቲ ሃገራት ኢጋድ ድሕሪ ምስታፎም እዩ። ኣሜሪካ፣ ስዑዲ ዓረብን ኢጋድን ንመራሕቲ ናይቶም ካብ ዝሓለፈ ወርሒ ኣብ ኲናት ተጸሚዶም ዘለዉ ሰራዊት ሱዳንን ሓይልታት ቁልጡፍ ደገፍን ንምቅርራቦም ልዑል ጻዕርታት ክገብሩ ዝጸንሑ ኮይኖም፣ ሕጂ ድማ ጀነራል ዓብዱልፈታሕ ኣልቡርሃን ዝተሳተፎ መራሕቲ ሃገራት ኢጋድ ኣብ ዝገበርዎ ኣኼባ እዞም ክልተ ወገናት ቅድሚ ኩነት ዘይብሎም ምቁራጽ ተኹሲ ክገብሩን ሰብኣዊ ሓገዛት ከኣ ናብቲ ተቖጻጺሮሞ ዘለዉ ቦታታት ክኣቱን ተሰማሚዖም ኣለዉ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።